ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ከም ልሙድ ንሎማዓንቲ እውን ክልተ ኣገደስቲ እዮም ዝበልክዎም ኣርእስቲ ሒዘልኩም ናባኹም ቀሪበ ኣለኹ። ኣብ ናይ ሎሚ ኣርእስትና እቲ ቀዳማይ ክፋል፣ ኣብዚ ኣብ ስደት ኣብ ምስ መጹ ብዙሓት ጸሓፍቲ ኣብ ሃገርና ናይ ምጽሓፍ ልምድን ተኽእሎን ከለዎም፣ ከምኡ ግን ክገብሩ ብዙሕ ገደባት ዝነበሮ፣ ሎሚ ኣብዚ ስደት መጺኦም ኣዝዩ ብዙሕ መጻሕፍቲ ዝጽሕፉ ዘለዉ፣ ንሕብረተሰብ ዝጠቅም እዩ ዝበልዎ ብዙሕ ጻዕርታትን ግዜን ዘጥፍእሉ ስርሓት ዝሰርሑ ዘለዉ ዜጋታት ዝሽለሙሉ ዘለዉ እዋናትን፣ እቲ ጸጽቡቑ ኣብነት ንቕድሚት ዘይንወጽእ ናይ ምቅትታልን ኣሉታዊ ዜናታትን ኣዝዩ ኣብ በዚሕሉ ዘሎ እዋን፣ ኣብዚ ሰሙን እዚ ኣብ መደባት ዜናና ከም ዝገለጽናዮ፣ ሓው ጸጋብርሃን ጎይትኦም ኣብ ሽወደን ዝተሸለሞ ናይ ገንዘብ ሽልማትን ካልኦት እውን ምስኡ ዝተሓሓዙ ናይ ብዛዕባ መጽሓፍ ዝምልከት ናባኹም ከነብሎ ኢና። ብምቕጻል ኣብቲ ካልኣይ ኣርእስቲ፣ ሽወደን ካብቲ ቅድሚ ሕጂ ዝነበሮ ኣዝዩ ኣዝዩ እንዳተረረ ዝኸይድ ዘሎ ሕግታት ይወጽእ ከም ዘሎን፣ እቲ ዝሓለፈ ምርጫ ዝፈጠሮ ስምብራት ከም ዘሎ፣ ምስኡ ከኣ ብዕለት 15 ዲሰምበር ናይዚ ሒዝናዮ ዘለና ዓመት ኣብ ዝተዋሃበ ፕረስ ሪሊዝ፣ እቲ መንግስቲ ነቲ ናይ ፍቓድ ኣቐዲሞም ዝወሰዱ፣ ቀዋሚ መንበሪ ፍቓድ ዝወሰዱ ሰባት ናታቶም ናይ ፍቓዶም ጉዳይ ምስሓብ ዝብል ሓድሽ ተጀሚሩ ዘሎ መስርሕ ኣጠናኺሮም ንዕኡ ክቕጽልዎ ምዃኖምን ብዛዕባኡ ዝተዋህበ ፕረስ ሪሊዝን ትሕዝትኡን ከኣ ናባኹም ከብሎ እየ። ንምክትታልኩም እንዳዓደምኩ ናብቲ ቀዳማይ ኣርእስቲ ክኣቱ እየ ማለት እዩ። ኣብቲ ቀዳማይ ኣርእስትና፣ ኣብዚ ሰሙን እዚ፣ ኣብ ዝሓለፈ ሰሙን፣ ኣብ ሽወደን ካብቶም 11 ጸሓፍቲ፣ which means ኣብ ዝሓለፈ ዓመት መጽሓፍቲ ዝጸሓፉ 11 ደረስቲ ብናቱር ኤንድ ካልቸር ዝበሃል ኦርጋናይዜሽን ዝተዋሃበ ሽልማት ን11 ጸሓፍቲ ነቲ ዝገብርዎ ዘለዉ ናይ ጽሑፍ ስራሓት ምትብባዕ ንኽቕጽልሉ ተባሂሉ 100,000 ክሮነር ከም ዝተዋሃቦምን፣ ካብዞም ብዙሓት ጸሓፍቲ ዝተሸለሙ ከኣ ኤርትራዊ ጸጋብርሃን ጎይትኦም ክልተ መጻሕፍቲ ኣብ ሽወደን ካብ ዝመጽእ ጥራሕ ብምጽሓፉ፣ እዚ ከኣ ነቲ ዝሰርሖ ዘሎ ስራሓት ንምትብባዕን ዝያዳ ከምኡ ስራሕ ንኽስራሕ ተባሂሉ ካብቶም ዝተሸለሙ 11 ሓደ ኮይኑ ኣሎ። እዚ ማለት ወላ እኳ እቲ ስርሓቱ ነቲ ኣብዚ ዘሎ ቋንቋ ትግርኛ ዝዛረብ ሕብረተሰብና ተባሂሉ እንተተሰርሐ፣ ሽወደን ግን ንጸሓፍቲ ናይ ምትብባዕ ነገር ማዕረ ክንደይ ኣገዳሲ ምዃኑ ኣኸሪኡና። ብዓቢኡ ከኣ ነቲ ጸጋብርሃን መጺኡ ዝገበሮ፣ ኣብዚ ካብ ዝመጽእ ጥራሕ ዝገበሮ ኣተባቢዕካ፣ ብድሕሪ ሕጂ እውን ናይ መጽሓፍ ስርሓቱ ንኽቕጽል ምእንቲ እዚ መተባብዒ እዚ ክወሃብ ከሎ ዓቢ ዝላ፣ ዓቢ ኣወንታዊ ነገር እዩ። እዚ ግን ካብቶም ሽወደን ሂቦሞ ዘለዉ ሽልማት ንላዕሊ ሽልማት ክህቦ ዝግባእ ነቲ ስርሓቱ ኣንቢቡ፣ ካብቲ ስርሓቱ ዘሎ ሓሳብ ተቐቢሉ፣ ኣብኡ ዘሎ ጠቓሚ ነገር ሓድሕዱ ተዛሪቡሉ፣ ኣብ ሕብረተሰብ ክውዕል፣ ኣብ ሕብረተሰብ ዘለዎ ጥቕሚ፣ ኣብ ሕብረተሰብ ምህናጽ ዝህልዎ ተራ ክዓቢ ምስ ዝኽእልን፣ ነፍሲ ወከፍ ገዛ እውን ነቶም ጸሓፍቲ ዝጽሕፉ ዘለዉ ዘተባብዕ ዓይነት መርገጺ ወሲዱ እንተዝኸይድ፣ ብፍላይ እቲ ቅድሚ ሕጂ ሃፍታም ዝኾነ ስነ ጽሑፋዊ ስርሓት የብልናን ኢልካ ዘማርር ዝነበረ ሕብረተሰብ፣ ሎሚ ነፍሲ ወከፍ ከተማን ነፍሲ ወከፍ ኣብዘን ዝሓለፈ ኣዋርሕ ጥራሕ ኣብ ዜና ኣብ ሃርሞኒ ከም ዘቕረብናዮ፣ ናይ ቋንቋ መምሃሪ በዓል መምህር ዮሴፍ ወርቄ፣ ናይ ምዝዋር ማኪና መምሃሪ በዓል መብራህቱ ፍስሃየ ኪዳነ ዝጸሓፍዎ መጻሕፍቲ፣ እዚ ሕጂ እውን ኣብዚ ሰሙን እዚ ሓድሽ ወጺኡ ኣብ ዕዳጋ ውዒሉ ዘሎ፣ በጀካ እቲ መዝገበ ቃላት ናይ መዘወሪ ማኪና ዝምልከት መጽሓፍ፣ ነቲ ናይ መዘወሪ ማኪና መጽሓፍ ብትግርኛ እውን ጽሒፉ ኣሕቲሙ ዘሎ ሓውና ፍስሃየ ኪዳነ፣ ከምኡ ኣቐዲሙ ሓውና መብራህቱ፣ ከምኡ እውን ተመርዖ ካልእ ጽሑፋትን ዝጸሓፈ ሓው ጸጋይ፣ ቀሺ የናስ፣ ብዙሓት፣ ሽሻይ ገብረሃንስ፣ ብዙሓት ኣብዚ ሃገር ዘለዉ መጻሕፍቲ ዝጸሓፉ፣ ዝጽሕፉ ዘለዉ እውን እንድሕር ደኣ ከም ሕብረተሰብ እቲ የዕልል ዝብል ልምዲ ናብ ኣንብብ ቀይርና ምንባብ እንተንለምድ ብብዙሕ ነገር ክሕግዘና ከም ዝኽእል፣ ከምቲ ቅድሚ ሕጂ ዝበልክዎ ኣብ ገለ ጽሑፍ ኣብ ናይ ሪደርስ ዳይጀስት ዘንበብክዎ እንታይ እዩ፣ ሓደ ሕብረተሰብ እቲ መሰረታዊ ክረዳዳእ፣ ከም ሕብረተሰብ ንክረዳዳእ እንተኾይኑ ብውሑድ ኣብ ወርሕስ ክልተ መጽሓፍ፣ ብዘየገድስ እቲ ትሕዝቶ እቲ መጽሓፍ፣ ክልተ መጽሓፍ ኣብ ወርሕስ ከንብብ ክኽእል ኣለዎ። እዚ እቲ ንቡር ናይ ምርድዳእ ደረጃ ኣብ ሓደ ሕብረተሰብ ክመጽእ እንተኾይኑ ዝብል መጽናዕታዊ ጽሑፍ ኣብ ሪደርስ ዳይጀስት ኣንቢበ ነይረ። እዚ እንታይ ማለት እዩ? ከም ሕብረተሰብ ብዙሕ ነንብብ ስለ ዘየለና፣ ብዙሕ ንዛረብ ጥራሕ ስለ ዘለና፣ ንኸይንረዳዳእ ጠንቂ ይኸውን ኣሎ ማለት እዩ። ስለዚ እንተተኻኢሉ ብቋንቋ ኣዴኻ፣ ተጻሒፉልካ ከተንብቦ ከይከኣልካስ እቶም ዘየንበብዎ ሃገራት ነቶም ጸሓፍቲ ክሽልምዎም ከለዉ ሄንታ ኣለዎ። እቲ ሽልማት ናትና ንዕኡ ኣንቢብካ ነቲ ኣሉታዊ ሸነኹ ደጊፍካ ነቲ ክመሓየሽ ዝግባእ ኣተዓራሪኻ ክኽየድ እዩ ዝግባእ። ስለዚ ነዞም ጸሓፍትና ንሓው ጸጋ ብርሃን ጎይትኦም እንኳዕ ሓጎሰካ እንዳበልና ነቲ ገና እዚ ዝወሃብ ዘሎ መተባብዒ ንእሽተይ ምዃኑን ካብኡ ንላዕሊ ከም ዝግባእን ብዙሕ ዓበይቲ ስራሓት ክስራሕ ከም ዝኽእልን እቲ ትሰርሕዎ ዘለኹም ስራሓት ቀሊል ጌርኩም ኣይትርኣይዎ። ነዛ መጽሓፍካ ኣብ ሊብያ ጠኒሰ ትብል ኣበይ እንደሞ ኣብ ካልእ ቋንቋ ምትርጓም መስርሕ ተጀሚሩ ብሽወደንን ብእንግሊሽን ተተርጒሙ ከምቲ ዓበይቲ ብዓለም ደረጃ ዝንበብ መጽሓፍቲ ክኾነሉ ዝኽእል ተኽእሎ ዓቢ ስለ ዝኾነ ናይ ኩላትኩም እቶም ኣብ ከምዚ ስራሓት ትሰርሑ ዘለኹም ሕጂ እውን ነቶም ዓበይቲ ጸሓፍቲ ዘለውና ክትርጉሙ ዝኽእሉ ዓቕሚ ዘለዎም ርኢና ናብ ካልእ ቋንቋታት ዝትርጎመሉ ነገር እውን ክሕሰበሉ እግረ መንገድና እንዳጸዋዕና ነቲ ተሰሪሑ ዘሎ ብግቡእ ገዚእና ብግቡእ ኣንቢብና እንተተባቢዕናዮም እቶም ጸሓፍቲ ብዓለም ደረጃ ዝፍለጡ ጸሓፍቲ ክኾኑ ከም ዝኽእሉ እንዳዘኻኸርና እዚ ብዘይ ምግባርና ንዝጸሓፍዎ ስርሓት ብዘይ ምትብባዕና ካልኦት ሃገራት ወላ ካልኦት መንግስታት ሸሊሞም ወላ ከምዚ እንተቐጸልዎ እቲ ጸሓፋይ ግን ክተባባዕ ኣይክእልን እዩ። ጸሓፋይ ኣሉታውን ኣወንታውን ፊድባክ ኩሉ ሂብካ ዝያዳ ከም ዝሕይልን ዝያዳ ከም ዘበርክትን ክትገብሮ ስለ ዝግባእ እዚ ከምዚ ዓይነት መተባብዒ ክመጽእ ከሎ ዝያዳ ትጽቢት ዝያዳ ስራሕ ካብቶም ጸሓፍቲ ስለ ዘሎ ስለ ዝኾነ ከም ሕብረተሰብ ከኣ ንሕና ተጠቀምትን ኣንበብትን ኮይንና ክንከይድ ብፍላይ ከም ሃርሞኒ ሜድያ ደጋጊምና ንብሎ ናይ ምንባብ ልምዲ እንድሕር ደኣ ኣጥሪና ናይ ምዝራብ ልምዲ ክጎድል ስለ ዝኾነ እንዳንበብካ እንዳተዛረብካ ብሓባር ስለ ዘይከይድ ኣትሊስት ዘረባ እንተቐኒሱ ምንባብ እንተበዚሑ ዝያዳ ፍልጠት ምድላብ ክመጽእ ስለ ዝኾነ ትሕዝቶ ናይቲ ተንብቦ ብዘየገድስ ናይ ምንባብ ልምዲ ክዓቢ ንጸሓፍትና ከነተባብዕ ነቶም ነዚ ኩሉ ስራሓት ናብ ህዝቢ ንምብጻሕ ዓቢ ስራሕ ዝሰርሑ ዘለዉ ከኣኒ ዌብሳይታት ወላ ትካላት ፓብሊሸርስ ንብምሎም ካብ እምኩሉ ስጋዕ ሰማያት ስጋዕ ኣብ ናትና ዮናታን ገለ ብዙሓት ዘይጠቐስክዎም እውን ኣለዉ። ኩላቶም እዚኦም ነቲ መጽሓፍቲ እውን ናብ ህዝቢ ንክበጽሕ ተባሂሉ ብዙሕ ሜካኒዝም ብዙሕ ጻዕሪ ዘካይዱ ዘለዉ እግረ መንገደይ ህዝቢ ክፈልጦምን ነቲ ኩሉ ስራሓት እኩብ ድሙር ሞሳ ናይ ምሃብ ኣገባብ ከኣ ነታ ተጻሓፈት መጽሓፍ ኣንቢብካ ባዕልኻ ኣንቢብካ ጥቕሚ ተለዋ ምስ ስድራኻ ኣንቢብካ ክትከይድ ተኽኢልካ እቲ ናይ ምንባብ ባህሊ እንዳማዕበልካ ክኽየድ ስለ ዘለዎ እዚ ካብ ነብሰይ ሓዊሰ ኩላትና ክንገብሮ ዘለና እዩ እንዳበልኩ ደጊመ ንጸጋ ብርሃን እንኳዕ ሓጎሰካ። ነቶም ኣብ ቀረባ ግዜ መጽሓፍቲ ጽሒፎም ዘሕተሙ ሓው ፍሳያ ኪዳነ ካልኦትን እውን እንኳዕ ሓጎሰኩም። በየናይ መንገዲ ሰብ ክረኽቦ ይኽእል፣ ብኸመይ መንገዲ ይበጽሕ ይኽእል ከኣ ሃርሞኒ ሜድያ ንኹሉ ክፉት እዩ። ነዚ ሓበሬታ ከተብጽሑ ኣብ ትደልይሉ ግዜ ኩሉ ክግበር ዝግብኦ ነገራት ክንገብር ድልዋት ኢና። እዚ ድሕሪ ምባል ናብቲ ካልኣይ ምዕራፍ ናይ ኣርእስትና ክሓልፍ እየ። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ። ኣብ ሊብያ እየ ጠኒሰ። ናይታ ኣብ ሊብያ ከቢድ ዓመጽ ዘጋጠማ መንእሰይ ዊንታ ወልደገርግሽን መሳጢ ዛንታኣን ኣብ መጽሓፍ ኣብ ሊብያ እየ ጠኒሰ ቀሪቡ ኣሎ። ኣብ ሊብያ 17 ግዜ ዓመጽ ኣጋጢሙኒ። እቲ ዘሰንብድን ዘስካሕክሕን ዛንታይ ግን ኤውሮጳ ምስ ኣተኹ እዩ ኣጋጢሙ። መኣዝ ጥራይ ዛንታ ናይቲ ካብ ኣዲስ ኣበባ ተመርዕዩ ናብ ኤውሮጳ ብዘእተዋ ጓል ኣንስተይቲ ሕማቕ ዝረኸበ መንእሰይ ሰመረ ሃብተስላሴ መሃሪ ዛንትኡን ኣብ መጽሓፍ ኣብ ሊብያ እየ ጠኒሰ ብሰሓቢ ኣገባብን ኣንጠልጣሊ ብዝኾነን ኣጸሓሕፋ ተኸሺኑ እንሆ ተዳልዩ። ይገርመካ እዩ፣ ኣነ ካብ ኣዲስ ኣበባ ተመርዕየ ንሽወደን ምስ ኣእተኽዋ፣ እታ ጓል ግን ኣብ ኣዲስ ኣበባ ካብ ካልእ ወዲ ጠኒሳ ከም ዝመጸት እያ ነጊራትኒ። ዛንታ ናይታ ጓል 21 ዓመት ሜላት ተኽላይን ድሕሪ ሕልፈታ ዝተረኽበ ኣገራሚ ምስጢርን ኣብ መጽሓፍ ኣብ ሊብያ እየ ጠኒሰ ክትረኽብዎ ኢኹም። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን ካልእ መሃሪ ጽሑፋት ብምቕራብ እንፈልጦ ጸጋ ብርሃን ጎይትኦም ተደሪሳ ኣብ ሃገረ ሽወደን ተሓቲማ ናብ መላእ ዓለም ተዘርጊሓትልኩም ኣላ። ዝተፈላለየ ኣገራምን መሳጥን ዛንታ ስደት ሒዛ ንቐደም ትብል መጽሓፍ ኣብ ሊብያ እየ ጠኒሰ። ነዛ መጽሓፍ ንምውናን በዚ ዝስዕብ ኣድራሻ ተወከሱ። ኣብቲ ካልኣይ ክፋል ናይ ኣርእስትና ብተደጋጋሚ ብቐጻሊ ክንብሎ ከም ዝጸናሕና፣ ድሕሪ እዚ ምርጫ ሽወደን ዝነበሮ ናይ ሚግሬሽን ፖሊሲ እንዳተረረ ይኸይድ ኣሎ ጥራሕ ዘይኮነ፣ መንግስቲ ከም መንግስቲ ባዕሉ ኣብ መንጎ እተን ኣርባዕተ ፓርትታት ብዝተገብረ ስምምዕ መሰረት፣ ባዕሎም ኣብዚ ከም ዝብልዎ ዘለዉ፣ እተን ኣርባዕተ ፓርትታት ብዝተሰማማዓሉ መሰረት፣ እቲ ዝነበረ ናይ ሚግሬሽን ፖሊሲ ክተርርን ብዙሕ፣ ብፍላይ ከኣ ኣብዚ 15 ዲሰምበር ዝሃብዎ መግለጺ፣ እንታይ እዮም ዝብሉ ዘለዉ? እቲ ናይ መንበሪ ፍቓድ ዝወሰዱ ሰባት፣ ወላ ፐርማነንት ይኹን ወላ ግዝያዊ ዝወሰዱ መንበሪ ፍቓድ፣ ንዕኡ ክሰሓበሉ ዝኽእል መንገዲ ክጽናዕ ዝብል ሓሳብ ቀሪቡ ስለ ዝነበረ፣ እዚ ኸኣ ተጸኒዑ ናብ መጨረሻ ናብ ትግባረ ናብ ናይ ፍትሒ ሚኒስተር ንኽቐርብ መዓልቲ ተቖጸራ ተዋሂብዎ፣ ስጋዕ 30 ጁን 2023 ብመን መንገዲ ፍቓድ ወሲዱ ብዘየገድስ ሓደ ሰብ ነቲ ፍቓዱ ከስሕብ ዝኽእል ነገር ምኽንያታት ክድለን ምኽንያታት ክተርርን ብኡ መሰረት ተባሂሉ ብዝኸደሉ ዝነበረ ግዜ ክልተ ቀዳምነት ሂቦም ክሰርሑለን ዝጀመሩ ነጥብታት ኣለዋ። እታ ቀዳመይቲ ብናይ ተምሃራይ ቪዛ መጺኦም ካልእ ምስምስ ገይሮም ኣብዚ ተሪፎም ዝኸዱ ዘለዉ ነዚ ምትራሩ ዝብል፣ ነዚ ንምትራር ከኣ ኣውቶማታይዝ ምግባር፣ ንኣብነት ሓበሬታ ካብ ስካትቨርከት ምርካብ፣ ካብ ካልእ ቀልጢፍካ ገና ግዜ ከይከዶ ከሎ ነቶም ብትምህርቲ መጺኦም ንኣብነት ናብ ካልእ ክኸዱ፣ ስራሕ ክደልዩ ገለ ዝብሉ ንዕኦም ደው ናይ ምባል ነገር ዝብል ቀዳምነት። ካልኣይ ከኣ ኣብዚ ዕቑባ ወሲዶም ናብ ሃገሮም ከም ቱሪስት ኮይኖም ክዛወሩ ዝኸዱ ሰባት ኣብ ሃገሮም ከለዉ ፍቓዶም ተሳሒቡ ከም ዘይመጹ ክግበር ኣለዎ ዝብል ሓሳብ እውን ባዕላ እታ ሚኒስተር መልሲ ብዝሃበትሉ ካብ ጋዜጠኛታት ምስ ተሓተተት ጉዳይ እዩ። እዚ ጉዳይ እዚ ብመሰረቱ ሓደ ሰብ ካብ ሃገረይ ክኸይድ ኣይክእልን እየ፣ ካብ መንግስተይ ዕቁብኒ ኢሉ ዕቑባ ወሲዱ ቀደሙ እውን ናብኡ ክኸይድ ብመሰረቱ ግጉይ እዩ። ምኽንያቱ ብብዝሒ ሃገራት ኣሎ ከምኡ ዝኸድሉ። እቲ ናይ ሶርያ ኩነታት ሓደ ኣብነት እዩ። ብብዝሒ ፍቓድ ወሲዶም ከለዉ፣ ዜግነት ከይወሰዱ ከለዉ በጺሖም ክመጹ ዝኽእሉ ሰባት ኣለዉ። ኣብቲ ካልእ ሃገራት እውን ብኻልእ ሃገር ዜርካ ምእታው ድበጽሕዎ ኣሎ። ከምኡ በጺሖም ኣፈርክቡ ተጸዊዐ ተባሂሉ ዓዲ በጺሖም ከይዶም ምስ ተመልሱ ፍቓዶም ዝተሓድጉ ብዙሓት ኣለዉ። እዚ እቲ ሰብ ገገዙ ዓጽዩ ስለ ዝኸይድ ዘሎ ስለ ዘይፈልጦ እምበር፣ መዓልታዊ ዘጋጥም ዘሎ ነገር እንተንፈልጦ፣ ኣብቲ ጉዳያት መስርሕ ስለ ዘለኹ ቀጻሊ ክሪኦ ከለኹ፣ እንታይ እዩ መዚ ዝኸይድ ዘሎ ፖሊሲ ለውጢ፣ እዚ ኣዝዩ ማይነር ዝኾነ ጌጋታት ፍቓድ ናብ ምስሓብን ናብ ካልእ ሽግራትን ምብጻሕ ይኽየድ ነይሩ እዩ። ኣብ ልዕሊ እዚ ሕጂ ዘሎ መንግስቲ ኸኣ እታ ንእሽተይ ስጋዕታ ዝዓበየት ሰበብ ይደሊ ኣሎ። ከምቲ ቅድሚ ሕጂ ዘቕረብክዎ፣ ካብ ዕለት 10 ወርሒ 10 ናይዚ ዓመት ሒዝናዮ ዘለና ኦክቶበር 10 ጀሚሮም መንግስቲ መምርሒ ተዋሂብዎ። ብዛዕባ ኣይደንቲቲ ናይ ሰብ ኣዐሪኹም ኣትርርዎ ተባሂሉ። ካብኡ ንኔው ጥራሕ ናይ ዜግነት ሓቲቶም፣ መዓልቲ ተጋጊኹም፣ ዕለት ተጋጊኹም፣ ሕሉፍ ሓሊፉ፣ ስካትቨርከት 0101 ከምቲ ትፈልጥዎ ኩሉ ተወሊዱ እዩ መብዛሕቱ መሊኡ። ብ0101 ምስ መልአ እንታይ ይብሉኻ? በዚ ቁጽሪ እዚ ስለ ዝመላእናስ ሓንቲ እየ እንዶ ክንቅይረን፣ ወርሒ ዶ ዕለት ዶ ይብሉኻ እሞ ባዕሎም 0102 ገብሩልካ፣ ብስምምዕ ከምኡ ኾንካ ትኸይድ፣ ውሳኔ ይህቡኻ ገለ ነይሩ። ነዚ እውን ክሓትዎ ጀሚሮም ሕጂ። ስካትቨርከት ዝቐየሮ ብሰንኪ ናቱ ምምሕዳራዊ ስራሕ ስለ ዝመልኦ እቲ ሲስተም 01 02 ቀይሩልካ። እስኻ ክትመጽእ ከለኻ 01 01 ኢልካና፣ ሕጂ 01 02 ኮይኑ ከመይ ገይሩ እዩ ዝብል ሕቶ ከማን ይመጽእ ኣሎ። እንታይ ማለት እዩ? ነቲ ምምሕዳራዊ ስራሕ ዝገበሮ ነገር ከማንሲ ክሓቱኻ ይጅምሩ ኣለዉ ማለት እዩ። ኣዝዩ ብዙሕ ሰብ፣ ኣዝዩ ብዙሕ ሰብ ከኣ ዜግነት እንዳተኸልከለ ይኸይድ ኣሎ። ምኽንያቱ ክትመጽእ ከለኻ ከምዚ ኢኻ ኢልካና፣ ሕጂ ከምዚ ኮይኑ፣ ኣብዚ ከምዚ ኢልካና፣ ኣብዚ ከምዚ ኮይኑ ዝብል እንዳበዝሐ ይኸይድ ኣሎ። ስለዚ ነዚ ኩሉ ኩነታት ኣብ ግምት ኣእትዩ እቲ ሰብ ሓደ ክጥንቀቕ ኣለዎ። ካልኣይ እቲ ድብልዎ ዘለዉ ምኽንያታት፣ ብፍላይ እቲ ቀደሙ እውን ዘኸልክል ዝነበረ እዩ። ሰብ ሕጂ ከምዚ መጺኦም እዚኦም ክገልጽዎ ከለዉ እንታይ እዮም ድብሉ ዘለዉ? ኩሉ ዓይነት ፍቓድ ብምንታይ ሰበብ ወሲድዎ ብዘየገድስ ዘስሕብ ነገር፣ እቲ ኣርእስቲ እንታይ እያ ትብል ደላ እታ ሚኒስተር? ዝኾነ ሰብ ናብዚ ዓዲ ክመጽእ ከሎ ብቀዋሚ መንበሪ ፍቓድ መዋእሉ ኣብዚ ክጸንሕ ክንፈቕደሉ ይኮና። ወይ ዜጋ ንክኸውን ክጽዕር ኣለዎ፣ which means ነብሱ ክኽእል፣ እቶት ክህልዎ ገለ ዝብል ጠለብ የምጹ ስለ ዘለዉ፣ ወይ ከኣኒ ክንስሕቦ ክንክእል ኣለና እዩ። ከይዶም ከይዶም ኣብ መጨረሻ ስራሕ ዘይብሉ ክንድዚ ዓመት ነብሱ ዘይከኣለ ይሰሓብ ዝብል እውን እንተምጽኦም፣ እቲ ዝመጽእ ኮንዲሽን እንታይ እዩ ክኸውን? ብዓብዩ ግዜያዊ መንበሪ ፍቓድ ወሲዱ ብዚ ዝኸይድ ዘሎ ኣዝዩ ብዙሕ እዩ። ክሕድሶ ክብል ከሎ ብዙሕ ሕቶታት ክመጽእ እዩ ማለት እዩ። ብናይ ስራሕ ፍቓድ ዘሎ ሰብ እቲ ጠለባት ከዕብይዎ ደልዩ ኣለዉ። ስለዚ ናበይ ገጹ ይኸይድ ኣሎ እቲ ኣንፈት ርእዩ ሰብ ክገብሮ ዘለዎ ነገራት ክገብር እሞ ኸኣ ኣብ ዘየድሊ ጌጋታት ኣትዩ መስሓቢ ፍቓድ ዝኸውን ሰበብ ንኦረዲ ዝጅምር ዘሎ ሰበብ ክህብ፣ ብፍላይ እቲ ዓዲ ከይዱ ፍቓድ ወሲዱ በጺሑ ዝመጽእ ወል ውሳኔ እዩ። እዚ ወላ እንተተሳሕበ ጸገም የብሉን። እንታይ እዩ ዝኸውን ዘሎ ኣብዚ ኣሰራርሓ? እዚ ቀንዲ ጻዕርና ኣብዚ ኸኣ እሱ እዩ። ቀንዲ ጻዕርና ከም ሃርሞኒ ሰኣን ኣፍልጦ ብዙሕ ሰብ ኣብ ሽግር ይኣቱ ኣሎ። ኣብ ሕጊ ኣይፈለጥኩን ትርጉም የብሉን። ኣነ ከይፈለጥኩ ጌጋ ቦታ ፓርኪንግ ገይረያ ማኪናይ ኣምጺኦም እዮም ዝቐጽዑኒ። ምስ ተቐጻዕኩ ካልኣይ መዓልቲ ብኣ ይገብራ። ተጋግዩ ዝኸውን ኢሎም ሓሊፎምኒ። ኣብ ሕጊ ተጋግየ ኣይመሰለንን ኣይፈለጥኩን ኣይሰርሕን እዩ። ስለዚ ካብ ከምዚ ዓይነት ኩነታት ንኽድሕን ምእንቲ ሰብ እንታይ ይበሃል ኣሎ? እንታይ ይኸውን? እዚ ናይ ሎሚ ነቕርቦ ዘለና ናባኹም ናይ ዕለት 15 እዩ። 10 መዓልቲ ኣይሓለፎን እዚ ዝተዋህበ መግለጺ። ስለዚ ዝያዳ ኣቲኹም ንኸተንብብዎ ኸኣ ኣብኡ ክንገድፈልኩም ኢና። እቲ ሊንክ ኣብ ታሕቲ ኣቲኹም ረኣይዎ፣ ኣንብብዎ፣ እንታይ ዝበሃል ዘሎ ብዝርዝር ኣሎ። እቲ እዚ ዝበሃል ዘሎ ኣብ ተግባር ውዒሉ ኦረዲ ዝጀመረ ብዙሕ ነገራት ኣሎ። እቲ ናይ መንነት ገለ ኣይደንቲቲ ምጽራይ ዝበሃል ኣብ ናይ ዜግነት ጉዳይ፣ ኣብ ናይ ፋሚሊ ምጥርናፍ ኣብነት ክኸውን ኣብዚ ክጠቕሶ ነደ ፍቓድ ሂቦም ን4 ዓመት ቆልዓ ዘለዎ ዝኸልከልዎ ኣሎ። ሓደ ፋሚሊ ናይ ፋሚሊ ምጥርናፍ ገይሩ እቲ ቆልዓ ፓስፖርት የብሉ እንተ ቅድሚ ሕጂ DNA ገይሮም ገለ ዝፈቕድዎ ዝነበሩ ማለት እዩ። ነደ ሂቦም ነቲ ቆልዓ ዝኸልከልዎ ኣሎ። ክትምርዓው ከለኹም ትፈልጡ ነይርኩም ኢኹም ከምዚ ሪስክ ከም ዘሎ ዓይነት ዝብል መልሲ ህቡማ። ቅድሚ ሕጂ ዘይነበረ ዓይነት ትርር ዝበለ ነገራት ዝመጽእ ስለ ዘሎ ሰብ ንዝኾነ ነገር ድገብሮ ኣቐዲሙ ክሓስበሉ ይግባእ እንዳበልኩ ንሎሚ እቲ ዘለኒ መደብ ኣብዚ ደው ከብሎ እየ። ኣብ ቀጻሊ ካልእ ትሕዝቶ ዘለዎ ርእስታት ሒዘ ስጋዕ ዝመጽእ ሰላም ቅንያት። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።